ሰላም ኣብ ናሎም መደብና። እዚ ጽምዶ ከማን ክንድግፎ እኮ እዩ ዝግባኣና። እንድሕር ብዓይኒ ሓቂ እንድሕር ርኢኻዮ ተረዲኻን ምድሓን፣ ምድሓን። ተወለድኹም ፍለጡ። ኣብ ጭንቀት ኣይትግበሩና። ብኣከለጉዛይ ዶ፣ ሓማሴን ዶ፣ ሰራየ ዶ፣ ካብ ጋሽና፣ ደቂ ጋሽና፣ ደቂ ገለና፣ ደቂ ከምኡ እውን እዚኦም ጥራይ ኣይኮኑን። ከም ዓንዲኺ ከምታ ዝምነያ እንክስመይ ኣየውሰድያ። ጸሓይ ንግሆ ትመስል ግርማኣየ፣ ጸሓይ ንግሆ ትመስል ግርማኣየ። እንዳቦኺ ሰማዓረ ጠስሚ ከይመስሎም ዝደለኹ ገዝሚ። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል ይኹነልና። ተሓረስኩ ንስኺ ጎልጉሊ፣ ድሕሪ ጎልጓል ሓምሊ ሓማምሊ። ሰላማት፣ ሰላም፣ ሰላም ናዚ ዩቱብ ቻናል ዝተኸታተልቲ። ሎማዓንቲ ብጣዕሚ ብዝተፈላለዩ መዘናግዕትን ዘምህሩን መደባት ተመሊሰ ከች ኢለ እኒአኹ። ካባኹም ጽበ እስቲ ላይክ፣ ላይክ ምግባር፣ ላይክ ምግባር ኣይትረስዑ። ከምኡ እውን እቲ ቻናል ሳብስክራይብ ምግባር ኣይትረስዑ። ዝኾነ ይኹን ዓይነት ኮመንት ሃሊኩም ድማ ኮመንት ጽሑፍ ትኽእሉ ኢኹም። ብዝተኻለ መጠን ምስ ተኸልኩም ክርየ። ሎማዓንቲ ላብዘን ዘዘጋጀኹልኩም ቪድዮታት ንኽድ። ሰናይ ምክትታል። እቲ ንሓዉ ዘየኽብር ካልኦት ከኽብርዎ ኣይክእሉን እዮም። ገንዘብ ኣሕዋት ከምጽኣልካ ዓቕሚ ይብሉን። ውላድ ከምጽኣልካ እውን ዓቕሚ ይብሉን። ሰላም ይኹን ልዋም ድቃስ እውን ኣይገዝእን እዩ። ፍቕሪ ሰብ ተሃሊና፣ ፍቕሪ እግዚኣብሔር እውን ኣለና ማለት እዩ። ካብ ሰብ እቲ ገንዘብ ዘየምጽኦ ፍቕሪ ሓልዮት ክትረክብ ትኽእል ኢኻ። ኣብዚ ዘበን ፍጹም ኣምልኾ ገንዘብ ገኒኑ ኣሎ። ተማቒልካ ዝኣኽላኻ 10 እንጀራ በይነይ ዘይበላዕኽወን ትብል። ክትወድቕ ከለኻ ገንዘብ ምርኩስ እምበር ተስፋ ኣይህበካን እዩ። ገንዘብ መንዲል እምበር ንብዓት ኣይደርዘልካን። ዲያብሎስ ኣሕዋት ኣሕዋት ከይኮኑ ገንዘብ ዝበሃል ክፉእ ሓይሊ ይጥቀም ኣሎ። ከመይ ውዒልኪ? እሾኽ። እዋ፣ መን ደኣ ሃሪሙካ ኮሪኻ ኣለኻ? ኣይሃረሙን። ምስ መን ደኣ ኮሪኻ? ምሳኺ። ምሳይ? እዋ፣ ኣነ ዘይረኽቦ ዘይብለ። ዋ፣ ኣነ ደኣ እንታይ ገይረካ? ዓካት ምስ በዓል ባባያ ትሰርሕ። ልብኻ ኣውዲእካ ሰላም ከይትብለኒ። ልቡ ትመንጠል። ንዓኻ ዶ ኣሊኽለይ? ከመይ ኣለዉ በዓል ባባ? ክልተ ሰሙን ኣይረኣየና። መን እዩ እሞ ሽሙ ኣቦኻ? ቅድሚ ክልተ ሰሙን ደኣ ሮቤል ሽሙ ነይሩ። ገለ እንዲየ ክሰምዕ ሎሚ። ሕጂ ኸ? ቀይሮ ከይከውን? ዓካት ባርባር ክኣቱ ከሎ ፈንጂ ስለ ዝገብሩ ሽሞም ልውጥዎ እዮም ኢሉኒ። እዚ ዓካት ዝበሃል ከበላሽወካ እንድዩ። ንስኻ ስራሕካን ትምህርትኻን ጥራይ ግበር። ሕራይ ዶ እሾኻዊ? ኣያይ እንድዩማ። ኣ? መን እያኻ? ዓካት? ናይ ትምህርቲ ስላ ጸውዕ ተኢሎምኒ እኮ። ንዓካት እየ ዝወስዶ ጥራይ ከይትብለኒ። እወ፣ እሱ እዩ ዝኸለለ። ጃና ዝኾነ ቆልዓ ክጽይቐካ። ቆልዑ ክዶስ። እንታይ ይመስል? ቀይሕ። ቪድዮታት ናይ ፓንች ዝተባህለ ህበይ ካብ መካነ ናይ እንስሳታት ናይ ጃፓን ዝተቐድሐ ንብዙሓት ሰብ ተንኪፉ ኣሎ። ዝትሪእዎ ዘለኹም ህበይ ካብ ኣዲኡ ዝተነጸለ፣ በዲኡ ዝተገፍዐ፣ ብኸምኡ፣ ህባይ ኣብቲ ናይ እንስሳ መካነ ዘለዉ ዝተነጸለ ህበይ ብሓንቲ ባምቡላ ክዘናጋዕን ንዓኣ ሓቒፉ ክጸናናዕን ክትሪኦ እንከለኻ፣ እቲ ቪድዮ ብሓቂ ተንካፊ እዩ። ብዝኾነ ብዙሕ ሰብ ብዛዕባኡ ይዛረብ ኣሎ። ክትሪኦ እንከለኻ እውን ተንካፊ እዩ። ክነዕብዮ ባዕልና ክንወስዶ ዝብሉ ሰባት እውን ብዙሓት ኣለዉ ማለት እዩ። ካብ ከምኡ ዓይነት ፍጡራት ተነጺሉ ብኸምኡ ብባምቡላ ብሰብ ዝተሰርሐ፣ ክዘናጋዕ ክትሪኦ እንከለኻ፣ ክጸናናዕ ክትሪኦ እንከለኻ ከም ሰብ እውን ተንካፊ እዩ። ከም ሓበሻ ኮንካ ክትሪኦ እንከለኻ ግን ማለት ህይወት ሰብ ከመይ ይጠፍእ፣ ብስደት፣ ብኲናት ነሕልፎ ዘለና መከራ፣ ህዝብና ዝረኽቦ ዘሎ ሽግር፣ ሰብ እንታይ የጋጥም ኣሎ ንሪኦ ኣለና፣ ያ ሰብ እንታይ ይነብር። ንብዙሕ ሰብ ዘደንገጾ ግን እንታይ እዩ? ህበይ ከሎስ ማዕረቶም ህበይ ክነብር እንዳተገበአስ ይሳቐ ኣሎ እዮም ዝብሉ ዘለዉ። በዚ ኣጋጣሚ እዚ ቪድዮ ዝሰርሖ ዘለኹ ክቡራት ተዓዘብቲ፣ ሰብ ከለና ከም ናህና ናብራ ሰብ ዘይነብሩ ብዙሕ ሽግርን መከራን ዘለዉ ኣሕዋት ኣለዉና። ንዕኦም ኣይንረስዕ። ኣብ ግብፂ እውን ኣሕዋትና ይሳቐዩ ኣለዉ። ንዕኦም ኣይንረስዕ። ኣብ ዝተፈላለየ ቦታ ዘለዉ ሰብ እንከለዉ ማዕረ ሰብ ዘይነብሩ ኣሕዋት ኣለዉና እሞ ኣብ ጸሎትና ኣይንረስዓዮም ክብል ይደሊ። ላይክ ኣይትረስዑ። ኣየሳእነና። ብሩኽ ሰንበት። ጋዜጠኛ ነሽነሸ ካብ ሃገረ ጀርመን። የቐንየለይ። እዞም ኩለን ትርእይወን ኣብዚ ዝስዕስዓ ኣዋልድ፣ እዞም ኩሎም ኣወዳት ኣብዚ ዝስዕስዑ ኣይደዋወሩን እዮም። ኣብ ጽምዋ እዮም ዘሕልፍዎ ግዜኦም። ምኽንያቱ ሓድሕዶም ምትእምማን ስኢኖም። በቃ ሓድሕዶም ምትእምማን ስኢኖም ሲ ኣብ ጽምዋ ይነብሩ። ከመይ ዝበላ ንኣሽቱ ቆልዑ ኣክንዲ ሓደ ወዲ ሒዘን ድኸዳ፣ ድደዋወራ፣ ሻሂ ድሰትያ ገለ መለ፣ በቃ፣ ጥራሕ እስዕስዓ ኣንፈተን ጠፊእወን ጠጠው። እቶም ኣወዳት ከኣ ከምኡ። ብዙሕ ሰብ ሎሚ ማሕበራዊ ሜድያ ተወሲኽዎ ሰብ ጸሊኡ። ሎሚ ዓቕሊ የብልካን ምስ ሰብ ከተዕልል። ካብ ምስ ሰብ ተደዋዊልካ ከተዕልል ሎሚ ኣብ ማሕበራዊ ሜድያ ኮመንት ክትመላለስ ትመርጽ። ሕጂ ሓደ ሓደ ግዜ ይግረም እየ። ንምንታይ እዩ ከምኡ ዝኸውን ይብል እየ ኣነ። ስቕ ኢለ ይሓስብ እሞ እንታይ እዩ ኮይኑ እዚ ኩሉ ሰብ? ተረዲኩም ዶ? እዞም ኩሎም ኣወዳትሲ ኣነ ሕጂ መዓት ኣዋልድ ይርኢ ኣብዚ ቲክቶክ። ብምሉአን ዘን ኣዋልድን ብምሉኦም ዘም ኣወዳትንሲ ኣክንዲ ተደዋዊሮም ሻሂ ዝሰትዩ ሓዳር ዝገብሩ ዘብሉ እንታይ ይኾኑ መሲልኩም? እቲ ጽምዋ ጽምዋ ይመርጹ። ምኽንያቱ ኩሉ ሰብ ሎሚ ምትእምማን ስኢኑ። እቲ ሽግር ከኣ እንታይ እዩ? ምስ 21 ክፍለ ዘመን ማች ክንገብር ኣይከኣልናን። ምኽንያቱ ኣብ ኤሮጳ ምስ መጻኻ ስታይል ናይ ኤሮጳ ኣፈቓቕራ ኣሎ። ናይ ኤሮጳ ኣፈቓቕራ ኣሎ። ናይ ኤሮጳ ስታይል ሓዳር ኣሎ። ምኽንያቱ ኣብ መንጎ ኣብ ኤሮጳ ምንባርን ኣብ መንጎ ኣብ ዓድና ምንባርን እዩ ተጋጭዩና ዘሎ ንዓና። ምኽንያቱ ሓደ ሰብ መጺኡ ብናይ ኤርትራ ስታይል እዩ ኣብ ኤሮጳ ክነብር ዝፍትን። ብናይ ኤርትራ ስታይል ኣብ ኤሮጳ ኣይትነብርን ኢኻ። ምኽንያቱ ኤሮጳ ኤሮጳ እዩ። ተረዲእኩም ኣለኹም? ስለዚ ናቱ ውጽኢት እንተሪኢኹሞ ኸኣ ምግጫው ብብዝሒ የጋጥም። ምኽንያቱ ኣብቲ ኤሮጳ ኢንቴግሬት ክንገብር ኣይከኣልናን። በተሓሳስባ ኢንቴግሬት ክንገብር ኣይከኣልናን። እዚ ጽምዶ ከማን ክንድግፎ እኮ እዩ ዝግባኣና። እንድሕር ብዓይኒ ሓቂ እንድሕር ርኢኻዮ ተረዲእኻኒ፣ ምድሓን ብትኽክል ደለይቲ ፍትሒ እንድሕር ኮይና፣ ህዝቢ ንኻይጠፍእ እንድሕር ንከላኸል ተኾይና እኮ ብትኽክል ዓይኒ ተሪኢኻዮ፣ ንሕና ብናትና ጥቕሚ ፖለቲካ ስለ ዝረኣናዮ እምበሪ፣ ተረዲእኻኒ፣ ንህዝቢ ንሃገር እንድሕር ንሓሉ ኮይናስ፣ ንኤርትራን ንትግራይን ንዘጥፍእ ሓይሊሲ ክልቴና ክንምክቶ ኢና እንተኢሎምኻ ተረዲእኻኒ፣ ክትድግፎ እዩ ዝግባእ። ከመይ ተልካኒ? ብትኽክል ብዛዕባ ህዝቢ፣ ብዛዕባ ህዝቢ ግን ተሸፊኖምሲ ብዛዕባ ህዝቢ ይኮነ ዝሓስቡ እዚኦም። ብዛዕባ ውልቀ ረብሓ ጁባ እዮም ዝሓስቡ። ኣነ ጽምዶ ዘይድግፎ ንምንታይ ድመስልካ? በቃ ኣብቲ ስርዓት፣ ኣብ ኤርትራ ዘሎ ስርዓት ሲ ሓይሊ ንኻይረክብ ተረዲኻኒ? ከውድቆ ስለ ዝደሊ እየ ጽምዶ ዘይድግፎ እምበሪ፣ ብዛዕባ እዚ ሕጂ መጺኡ ዘሎ ጂኦፖለቲክስ ተሪኢኻዮ ግን ጽምዶ ክትድግፍ እዩ ዝግባእካ። ጽናሕ ሓንሳብ። ኣንታ ስቕ በል፣ ናትካ ኣብ ሓሳብካ ትዛረብ፣ ስቕ ኢልካ ንዓይ ከምዚ ከምዚ ኣይትበለኒ። ዋ። ኣብ ሓሳብካ፣ ኣብ ሰዓትካ ትዛረብ። ምልክት እዩ፣ ንነፍሱ እዩ ደኣ፣ ቀጽል ስቕ ኢልካ መሓሪ። ኣታ ወዲ ጋሽ፣ ግደፍ። ሜሪ ሓወይ፣ ብዛዕባ ሃገርን ህዝብን ተረዲኻን ሉዓላውነትን ንዛረብ ተኾይና ኣብኡ ኢና ክንዛረብ ዘለና። እንታይ ይብሉኻ? ይግደፍ ህዝባዊ ግንባር፣ ግደፎ፣ ይግደፍ ህዝባዊ ግንባር፣ ሻዕብያ በሎ፣ ጀብሃ በሎ፣ ታሪኽ እዩ። እሳቶም ተረዲኻኒ ብገበን ድዮም ተበላሊዖም ድዮም ገለ መለ ኦልረዲ ትኹን ኣይትኹንሲ ሃገር ፈጢሮምልካ እዩ። እስኻ ከ እንታይ ዓይነት ናትካ ዕድመ ታሪኽ ትሰርሕ? ተረዲኻኒ ኣብ ታሪኽካስ ኣብ ዕድመኻስ እንታይ ታሪኽ ንስራሕ እዩ? ዲሞክራስን ፍትሕን የለን። ኣነ ንስኻን ናተይ ናትካን ተራ እዩ። ምሳይ ወሪድካ ተረዲኻኒ፣ ኣነ ንስኻን ተረዲኻኒ ንዲሞክራሲ ንፍትሕን ከኣ ንጽዓር። እታ ሃገር ግን መጺኣ ኦልረዲ። ነታ ሃገር ዝመጸት ግን ተረዲኻኒ፣ ብፕራይም ሚኒስተር ይኹን፣ ብጀነራላት ይኹን፣ ብሓይሊ ባሕሪ ይኹን፣ ብኢትዮጵያ ኣዋጅ እንዳተኣወጀ፣ ኣዋጅ እንዳተኣወጀሲ፣ ንሕና ምስ ህግደፍ ሽግር ኣለና እሞ፣ ባዕላ ትፈልጥ ሃገር፣ ባዕሉ ይፈልጥ ባሕሪ የለን። ኣነ ይብልን፣ የለን። ዘበት። ዶክተር ኣብይ እግሩ ኣብ ዘለዓላሉ እዋን ተረዲኻኒ፣ ክቕርሰን ጥራይ ዘለዎ። እንታይ ደኣ መዓልኪ ዘይትብልኒ? ብቐዳማይ ምሽ ሰላም ኢለኪ። ዋይ፣ ኣይ ነገር ቆልዓ። እዋይ፣ ብቆልዕና ከለናስ ከምዚ ነበርና። ኣንቲ ናይ ሎሚ እኮ ኣብ ሓሙሻይ ክፍሊ ሰጊርኩም ኢኹም ትውለዱ ዘለኹም። ካብ ኣብ ጥንሲ ኣብ ኮሌጅ ነይሮም ምባል ይቐልል። ክትርኢና ከመይ ዝበሉ ቆልዑ እዮም ከደ። ደሓን ዶ ደኣ ግርምም ትብል ዘላ? ቄናን ዘመን እንዲና በጺሕና። ካብ ነብስኹም መልሓስኩም ዝዓቢ ወለዶ። ናይ ደሓን ዲኺ ከም ጊሂኪ ወፊርኪ? ባባ እንዲ ጠፊኡ ሓዲሩ። ኣሻቒሉኒ። እንታይ ደቀስኩ ሓዲረ። ቆልዓ ገዲፉሲ ደገ ደገ ክብል ሓዲሩ? እዚ ልሕጹጽ ጀሚርካ ዘቋረጽካዮ ስእሊ? ንድምጻዊ ዕርዶም ዲኺ? ስቕ በሊ። ኣበይ ልሊ ድምጻዊ እዩ? ዋ፣ እሞ ኣበይ ደኣ ሓዲርኪ? እንዳ ጎረቤት፣ ግን ኣይተሓደርን። ዋ፣ ኢሂ። ክሕርንኹም መዓት እዮም። ወይ ሓፍተይ፣ ቆሪስኪ ዲኺ? ብዙሕ ኣይኮነን። ስጋዕ ኣቦኺ ድመጽእ ኢላ ኣርባዕተ እንቋቑሖ ቀልያትለይ። ከይደ በለ ንባባ ክደልዮ። ኤህ፣ ማስጣኺ ረዶ? ጥንጥን ኣቢልክዮስ ናብታ ኣዴኺ ደይትኸዲ? እስታ እውን ጠፊኣ እያ ትሓድር። ወይ። እንተረኺብክዮ ግን ሓፍትኻ ተሸቒላ ኣላ በልዮ። ዋ፣ ኣቦኺ ደይኮነ እንዳ ሓፍትኻ ተሸቒላ ድብሎ? ሓፍቲ እየ ዘለኹ ነዚ ሰሙን። ከይደ ጥራሕ ከይደ። ኣይ፣ ኣቲ እምበር ዶ ቆልዓ እያ? ዋይ። ኣንታ ኣብቲ ከብዲ ኣዲኦም ደኣኒ ደይተፈልጠ ቤት ትምህርቲ ተኸፊቱ ከይህሉ? ጉዕዞ ህይወት ተፃዊርካ ክትከይድ ከለካ ይጥዕም። ማለት ኣይኮነ ሰብ ኮንካስ እምኒ ንእማን ይጋጨ እዩ። ሕጂ ኣብዚ ኣጋጣሚታት ኣብ ስደት ማለት እዩ። ተፃዊርካ ክትከይድ ጥዕም እንጂ ሓንሳ ሓንሳ ትወፂኻ። ሕጂ ሓደ ዓርክናይ ቢልያርዶ ዝፃወት ነይሩ፣ ግሪን ባር ገለ ገይሩ። ሕጂ በዓልቲ ቤቱ ደዊላትሉ። ትብለልካ ኣላ ገለ ኢሎሞ። ኣይ፣ ፀኢለ፣ ቤቢ፣ ንዓ ናፊቐካ ትመሳሕ፣ ገለ ገለ ክትብላ ትኸውን፣ ግደፋ ገለ። ትውድእ፣ ደወል ወዲያ። ካልኣይ ግዜ ኸዓ ትድውለሉ። ኣታ ወዲ ትድውለልካ ኣላ ተቐበላ ንብል። ኣታ ስቕ ኢለ ሃኒ ናፊቐካ ንዓ ትመሳሕ ገለ እያ ክትብለላ ገለ። እቶም ኣዕሩኽቱ ግን ጠባያ ይፈልጥዋ እዮም። ቅድሚ እዚኣ። እንጂ። እዋይ ሎማዓንቲሲ ዝወዲ ሽግር ክረክብ እዩ ገለ እዮም ቀስም ብኡ ይጭነቑ። ሳልሳይ ግዜ ምስ ደወለ ካብኡ ንላዕሊ እሶም ተጨኒቖምስ ተቐቢሉ ስፒከር ገይሮም ሂቦሞ። ሃሎ፣ ሃሎ። እቶም ካብ ዘይኮነ ተቐበልካ? ሶሪ ቤቢ፣ ኣጋጣሚ ኣብ ባቡር ጸኒሐ፣ ብኻልእ ኣይኮንኩን ኣይሰማዕኹዋን ገለ ኢልዋ። ምሽ ዶ? ብዛዕባ ዲም ስማዕኻ? ኣብ ገዛ መጻኻ ክንዘራረብ ኢና። ሕጂ ግን ከይደንጎኻ ጻዕዳ ሽጉርቲ ሒዝካ ትመጽእ ትብሎ ማለት። ሕራይ ገለ ኢልዋ። ዓጺዋ ገለ፣ ተኾንኩም ኣዲኩም ትገብሩ? እንታይ ተቐቢልኩማ ገለ ኢሎም። እቲ ሽግር ስለ ንፈልጦ ንዓጣ ኪዳ ገለ ኢሎም። ከዳ ክንከይድና ገለ ኢሉ፣ እዛ ቢልያርዶ ገዲፉ፣ ግሪን ቢያለ ገለ መጺዋ፣ ክብገስ ከሎ። ስማዕ ኣሎ ገለ ኢሎም። እሞ ክንጽበየካ ኢና ክትመጽእ ዲኻ ኢሎሞስ። ንና ኣይትጸበይኒ። ምናልባት ቁረፎ ከይትብለኒ። ገለ ኢልዋ ማለት እዩ። ድሕሪኡ ኣይተሰማምዑን። ተሰማምዑን፣ ትሰጎ። ናብራ ስደት ከኣ ትፈልጥ ኢኻ። ትሰጎ ይኸይድ፣ ትጽውዖ ይመጽእ፣ ትሰጎ ይኸይድ፣ ትጽውዖ ይመጽእ። ኣብ መጨረሻ እንታይ ኣውጺኦምሉ ሳጉ? ኮሞዲኖ። ኣነስ ኮሞዲኖ ሲ ዓዲ ንኤርትራ መዓስ ኢኺ ክትከዲ? እሂታይ ነይሩ። ክንደይ ኢኹም ኣዱ ንብረት ክትማልእለይ። ኣዱ ኤርትራ መዓስ ኢኺ ትኸዲ ንብረት ክትማልእለይ? ኣዱ ኤርትራ መዓስ ኢኺ ትከዲ? ክንደይ ሳንጣ ሒዘ? ኣነ ካርጎ ድየ? ኣነ ናይ ጽዕነት መርከብ ድየ? እንታይ ኣይትሓፍሩን ዲኹም? ኣዱ፣ ንእሽተይ መድሃኒት ነይሩ ናይ ማዘረይ ክትማልእዮ ብውሽጢ መጺኦም። ክትማልእዮ ኢኺ። ኣዱየ፣ መርዓ ገለ ሓስብ ኣሎ ሓወይ እሞ ባድላ ወዲ ባድላ ክትማልኢ ኢኺ። ኣዱየ፣ ቁሩብ ካብዚስ ኣስቤዛ ኒዶ ወዲ ኒዶ ክሰድድ ደልየስ ክትማልእዮ ኢኺ። ኣነ እኮ ናይ ካርጎ መርከብ ሒዘ ኣይኮንኩን ዝኸይድ ዘለኹ፣ ነብሰይ ሒዘ እየ ዝኸይድ። ህይወተይ እዚኣ ኣዱ ሒዘ ጥራሕ እየ ዝኸይድ እኮ። በቲ ሓደ ወገን ከኣ፣ በቲ ሓደ ወገን ከታይ እስከ ስማዓኒ እሞ፣ ኣነ ግዲ ኢሳያስ ኣፈወርቂ ገለ ብሎ ዝርእሰይ ኣዱ ድየ ኣብቲ ምስትያት ከይደ ከኣ ኣዱ ድየ ኣድየ ኣወል ስዒድ ድየ? ኣነ ኣድየ፣ ዋ፣ ኣወል ስዒድ ኣይኮንኩን። ኣወል ስዒድ ድየ ዙም ኣቕርባ? ኢሳያስ ድየ? ገለ ይብል። ንዓይስ መንግስቲ፣ ከም መንግስቲ በቃ፣ ከም መንግስቲ፣ ዋ፣ ኣነስ መንግስቲ እየ መስለኒ መሓሪተ መዓረ። መንግስቲ እየ ናይ ብሓቂ በቃ። ኣዱ፣ እቲ ከምዚ ኸ ከመይ ይመስለኪ? ኣብዚ ፖለቲካዊ ኣቃውማና እቲ ከምዚስ እንታይ ርእይቶ ኣለኪ? ትማሊ እኳ ቅልቅል ኢለ ኣብዛ ቲክቶክ ሸውዓተ ሸሞንተ ወርሒ ጠፊኤ ነይረሲ፣ ትምህርቲ፣ ባይ ዘ ወይ፣ ትምህርቲ፣ ብትምህርቲ እየ ጠፊኤ፣ ኣሕዋት። ጠፊእካ ኣዱ ገለ ዝበልኩም ትምህርቲ ይመሃር ስለ ዝነበርኩ እየ ጠፊኤ። ክትሕጎሱ ማለት እዩ። ኣብዚ ናይ ሜዲኬሽን ዲፓርትመንት ትምህርቲ ነይሩኒ ቅድሚ ሕጂ ናይ ፋርማሲ ዝወስዶ ነበርኩ። እሱ ከዓ ኮምፕሊት ገይረ ሰርቲፊኬተይ ሒዘ ክትሕጎሱ ማለት እዩ። ስለዚ እቲ ስለ ዝበርትዓኒ ትምህርቲ ኣብኡ ፎከስ ክገብር ኢለ ዓጽየ ነይረ እዚ ሚድያ። ሕጂ ቅልቅል ተበልኩሲ፣ እንታይ መስለኪ ኣደ ሓፍተይ፣ እቲ ፖለቲካሲ፣ ከመይ ይመስለኪ? ገለ ርእይቶ ገለ ብሉኻ። ኣታ መዓረይ፣ ኣታ መዓረይ፣ ኣነ ዓዛባ ከማኻ በዓልቲ ስደት እየ፣ ምሳኹም ኣብዚ ስደት እየ ዝነብር። ከማኻ ኣነ ከማኻ፣ ዋላ ሓንቲ ከማኻ መፍለይ የብለይን። ከመይ ይመስለኪ ፖለቲካዊ ርእይቶ ከመይ ጌርና ነመሓይሾ? ከመይ ትብሊ ኣዱ ሽኮር እስከ ገለ? ከመይ ኣለኺ ሽኮሪና? ከመይ ኣለኻ መዓር ወለላ? ዋ፣ ጥዕይቲ ድያ እዚኣ? ኣበይ ትፈልጠኒ? ዋ፣ ስማዕ፣ ስማዕ፣ ስማዕ ዝሓወይ፣ ሓንሳብ ስምዓኒ በጃኻ፣ ዋላ ኣብኡ ከለኻ፣ ኣብኡ ከለኻ። ዋ፣ ኣታ መን ክሓፍረላ እዩ መዓር ወለላ ኢላ ጀሚራ። ዋ። ኣነ እሞ እንታይ ክብለካ፣ ድላይካ በላ። ድላይካ ዶ በሃል ኮይኑ? ደፋር ዶ ትብለኒ ትኸውን? ዘይድርጉሓላ ንሳ እኳ ዘይሓነኸት ደኣ ኣነ ክሽቑረረላ። ሕራይ፣ ድራር ዓይነይ ከመለኺ፣ ኣነ እንትርፎ ናትኪ ናፍቖት ጽቡቕ ኣለኹ። እወ፣ ቅድሚ ሕጂ ኣበይ እዩ ዝፈልጠኒ ዶ ትብለኒ ትኸውን? ዝወረደት ትውረድ። ከማኺ ምልላየይ ዕድለኛ እየ። ጽብቕትን ለባምን መስተውዓሊትን ኢኺ። ንስኻ እምበር ቅኑዕ ለባም መስተውዓሊ። ኪዲ በሊ፣ ክልተ ሓደ እንዲና ደኣ ተራኺብና። ሕጂ ብኣልማማ ምውዳሳ እዩ። ፈውሲ ልቢ ደሓን ዲኺኸ? ሳላ ጸሎትካ ጽቡቕ ኣለኹ። ኢለ፣ ሕጅስ ከኣ ቀሺ ገይራትኒ። እዋይ፣ እሞ ንራኸብ እምበር። ኣንታ ወዲ ስነ ስርዓት ግበር፣ ነገር ከይተምጽእ። ስቕ በልቲ። ኣብ ልዕሊ ሓወይ እንዳዘመኺ ስቕ ኢለ ክርእየኪ ኣይጽበይን። ኣንታ ስቕ በል፣ ስነ ስርዓት ግበር። ኣነ ከምኡ ዓይነት ጓል ኣይኮንኩን። ኣየ ሄራ፣ ኣብ ልዕሊ ሓወይ እንዳዘመኺ ስቕ ኢለ ክርእየኪ ደሊኺ? ኣሮን ሓወይ እንታይ ስለ ዘጉደለልኪ ኢኺ ግን ከምዚ ትገብሪ ዘለኺ? ኣንታ ሓወይ፣ ኣነ ክንዲ ዘዕቆብኩኻ ዲኻ ከምዚ ጌርካ ረሳሕሳሕ ትብለለይ ዘለኻ? ኣየ ንስኺ፣ ተተዓቖብኩን እኮ ገንዘብ ሓወይ እምበር ብኣኺ ኣይኮንኩን። ኣታ ንስኻ ብቐደሙ ክብረት ኣየፍትወልካን እንድዩ፣ ሕጂ ግን ደኺመ እንድየ መጺአ ከዕርፍ። ኣቲ ጓል፣ ክሳብ እዛ ሰዓት እዚኣ ሰይቲ ሓወይ ኢለ ኣኽቢረኪ ነይረ። ካብ ሕጂ ንደሓር ግን ካብዛ ገዛ ተወሪድኪ ተወጺኺ ዝመጸኪ ሳዕቤን ክትርእዪ ኢኺ። ኣታ ኺድ ጀልፋፍ፣ እንታይ ኢኻ ክትገብር እስከ እስኻ? ኣቲ ጓል ዓለይ ትፈታተንኒ ኣለኺ። ዋንታ እንታይ ኢኻ ክትገብር ደሊኻ? ዋላ ኣብ ህይወተይስ ንዓኻ እንታይ እዩ ዝምልከተካ? ሕጂ ዘረባ ኣይደልን እየ። ከማን ገዛይ ገዲፍካለይ ውጻእ። ኣይወጽእን ኣቲ። እዚ ክትፈልጢ ገዛ ሓወይ እዩ። እወ። ከመይ ጌርካ ካብዚ ገዛ ተጋሒጥካ ትወጽእ ከርእየካ እየ። ምናይ ኣይፈለጥካኒ። ደሓን ሱስ። መና እዩ ክጓሓፍ ቀስ ኢልና ክንርእዮ። ሕጂ ግን ኣብዚ ኩሉ ነገር ከይበጻሕካ ኣነ ጌጋ ክሽፍነልኪ ኩሉ ነገር ግደፍዮ። ናብ ልብኺ ተመለሲ። እንታይ ጌጋ እዩ ዘለኒ? እስከ ንገረኒ። ኣቲ ስቕ በሊ። ጉድኪ ከየውጽኦ። እንታይ ኢኺ ካብ ጌጋኺ ዘይትመሃሪ? ሕራይ ንገረኒ፣ እንታይ እቲ ጌጋይ? ኣንቲ ጓሓፍ፣ ምስ ሓደ ወዲ ብዛ ኣፍ ደገ ክሰዓም ርእየኪ ዶ? ኣቲ ጀላዕ! ናፊቐዮ እምበር ኣነስ ክንደልዮ ዶ ክንከይድ? ከምታ ንዓይ ትገብረኒ እኮ እያ ትገብረኪ ዘላ ማለት እኮ እዩ። እዋይ፣ ኣነ ኸዓ ከምኣ እየ ዝኸውን። ምግራዋ ከይረኣኽዎ እንተውዒለ ስራሕ ዘይብለይ እዛ በረኻ ብምልእታ ዘወር ክብል ንዕኡ ከናዲ ውዕላ። ሓደ መዓልቲ እኳ ክጉነፍ እየ። እዋ። ዕላሉ ክጥዕሙ መዓት እዮም። ወይ ናይ ግራዋ ዕላል ደኣ ኣፍካ ዘይክድን። ወላ ቁጥዕ ኢሉ ተተዛሪብኒ እኮ እየ በቃ ክርትም ኢለ ዝስሕቕ። ኣብቲ ማዕዶ ኮይኑ እዘን ማላውቲ ምለስየን እንተኢሉኒ እሞ ፍልሕ መን ክሕዘኒ? ፍኽፍኽ ኢለ እየ ዝስሕቕ። ግራዋ እኳ ጽልልቲ ኣብለኒ ኸውን እብለኒ እዩ። ብዛዕባ ግራዋ ኣይኮንኩን ዝዛረበኪ ዘለኹ። ነዞም ናይ ከተማ ዲኺ? ኣይ፣ እዞም ናይ ከተማስ ኮሸምሸም እዮም ዝብሉ ከምዘን ኣንስቲ። ዋእ፣ እንታይ ድልኪ? ነዛ ልብኺ እኮ ጉዕዝ ኣቢልዋ። ንስኻ ነዞም ናይዞም ዓዲ ልብኺ ኣግዕዝ። እንታይ ደለኪ እዩ? ዋይ። ንዕናይ እሞ ምሳይ ሰላም ከበሃለኪ እየ ትላለየ። ዋው፣ ኣይከይድን ዝሓፍተይ። እዛ ልበይ ኣብ ቀረባ እያ። ኣነ ኸ ደድሕሪኡ ዘብዘብ ተበልኩ። ዋ፣ ደድሕሪ ግራዋ ዘብዘብ ዝብሎ ዘለኹ ይኣኽለንስ ሕጂ ኸዓ ደድሕሪ ወዲ ከተማ። ዋ፣ ናይዞም ደቂ ከተማ ኸዓ ከምዛ ናይ ተመን መርዛም እያ ኢሎማ። ሻሹ እኳ ትብልዮ ኣይርድኣንን እዩ። ንዑ እንድሕር ረኺብክዮ ኩሉ ነገር ሓጎስ እዩ ዝኸውን። ኣነ ሕጂ ናብኡ ክኸይድ ተሃዊኸ ኣለኹ። ዋይ። ንዑ እንድሕር ረኺበዮ እኮ ኩሉ ነገር ብርሃን እኳ እዩ ዝኸውን። የዕቢልክ እንድዩ። ኣጸሊልክ እኳ እዩ። እምበር ቀትሪ ምድርስ ናይ ምንታይ ብርሃን እዩ እስኪ ክመጽእ? ልበይ እናይ ዓንቢባ። ኣነ ሕጂ ናብኡ ክኸይድ እየ። ዋው፣ ዝገደደ። ኣነ እኮ ከዳልየኪ እምበር ኣብዛ ጥቑ ቅርብ ኣይብልን እየ፣ እነግረኪ ኣለኹ። እዋይ፣ ቆና ሜትና እኮ እኔ። ዝኾነ ገለ ከምዚ ሕጂ ዘለናዮ ትኸይድ ትምርሽ። እዚ ሸዓርኪ ድዩ ጸጉርኺ ድዩ? ዋላ ኣርቲ? ኣይኮነን። ኣይኮነን። ከጸብቐልኪ ግን። ፍርቁ ኣርተይ እዩ፣ ግን ናተይ ዓቕሚ ኣለና ዝኣኽለኒ። ያ፣ ጸጉርኺ ይመስል ግን። ከምዚ ኣርቲ ዝወሰድኩሉ ገለስ ኣይመስልኒ። ናይ ገይረ ኣሎ፣ ገይረ ኣሎ፣ ወሲኸ ኣሎ። ኣንቲ ነገር። ኣጤቴ፣ ገርመካ ክብረተይ፣ ጀሚረን ክሓድራ እኳ መሽዋ እዩ። ዓጻጻ ኮይኖም ክሓድሩ። ዋዓጠልካ ወደደ መዓሪ መሽዋ እያ። ስትጨናዊ እያ። ኣንቲ ነገር። ከመይ ሕጂ ዋዓጠልኪ ገለ መለ ከምዚ ትሪኒ ኣለኺ፣ ጣጣስ በይኑ ክድርም፣ በይኑ ክነብር፣ ከምኡ ይመስለኪ ዶ? ከመይ ሕጂ ኣነ ደስ ትብለና፣ ከመይ ገይሩ ደስ ትብለና? ወላ ኣነ ዳብል መስል። ያ። ከመይ ሕጂ ኣነ ዳብል ለምስለኪ ወላ? ከመይ ጌርካ ኢኻ እሞ ሰብ ክትፈልጦ? በዓል ተዘይነጊርካ ክትፈልጦ ኣይትኽእልን ኢኻ። ያ፣ ክትፈልጦ ኣይትኽእልን ኢኻ፣ ግን ግምጋም ናትካ ምሻሎ። ናትኪ ግምጋም። ዘላካ? ዘላትካ? ትለወካ? ከምኡ ኩለን ከምኡ ይብላኒ። እንታይ እያ? ብኸመይ እስከ? ብኸመይ ተልካንሲ? ከምዚ ምሻሎ ሕጂ ሓደ ሓደ ግዜ ሰብ ቲክቶክስ ባዕሎም እዮም ዘፋቕሩኻ፣ ባዕሎም እዮም ዘባእሱኻ፣ ባይ ዘይ ዘለዎ ህዝቢ። እወ፣ ብልክዕ፣ ኤግዛክትሊ፣ ያ፣ ፈሊጠዮም ኣለኹ። ናይ ባዕሊ። ሕጂ ሲ ባዕሎም ሕጂ ምሽ ከምዚ ተፋቐሩ፣ ከምዚኣ፣ ከምዚኣ ብለካ ጽንሕ ኢሎም ከ እንድሕሪ፣ ዋ፣ እዚኣ ከምዚኣ፣ እዚኣ ከምዚኣ ኢሎም ካብ ባዕሎም እዮም ዘባእሱኻ። ኣትሪኤኒ ዘሎ ኣብዚ ዝጸሓፍ ዘሎ ኩሉ። ኣብዚ ዝጸሓፍ ዘሎ ትሪኤ ኣለኺ ዶ ኩሉ? እንታይ እዮም ኪስ ዝብሉ ኣለዉ? እንታይ ማለት እዩ? ኦ፣ መሊኦሞ በቃ፣ ኪስ ጣጣ ገለ ገለ ብልና ኣለዉ። እንታይ እያ? ኪስ ብሉ ኣለዉ በቃ። ንዓይሲ ጽቡቕ እዮም ዝሓስቡ ዘለዉ ሓብቴናተይ። ተረዲእኪ? ጽልኢ ይኮነ እዚ፣ ፍቕሪ እዮም ዝምነዩልና ዘለዉ። That's why። ኪስ ጣጣ ዓርኪ ገለ ገለ ብሉና ኣለዉ። ኖርማል ወደደይ መዓርታይ ኪስ ገለ ገለ ሲምፕል። ንመጻኢ ንሓሰብና ስኒ ኪስ ገለ ገለ በቂቕናልኩም እንታይ ጸገም ኣለዎ? ታታ ጥራሕ ግበር። ኖርማል ወደደይ መዓረ። እዛ እሞ እንታይ ኢኻ ታሪኻ? እንታይ ሕቶ ዘረባ እንደልዩ ቃል ወደደይ መዓረ። ማእሙና እምበር። ክብረት። ኪስ ጥራሕ። ኪስ ኣይትጽሓፉ። እንታይ እዩ ኪስ? ያ፣ ታፕታፕ ጥራሕ ግበሩ። ታፕታፕ ኮፒ ሊንክ ግበሩ። ፎሎ። ኣዲስ ኣበባ ዘለዉ ዝሰርሕዎ እንታይ እዩ? ኣብ ባር ትስዕስዕ ጓል፣ ኣብ ዓራት ትድቅስ፣ ኣብኡ ዘለዉ መንእሰይ ዘሕልፎ ጸገም ግን ዘርእየና ስቶሪ ኣሎ። That's why ኣናዘርካ ንመንእሰይ ነፍልቆ ኣለና ማለት እኮ እዩ። ኣብኡ ዘሎ ጥዑም መሲልዋ ጀነር ተማሃሪ ወይ ከዓ ሃይ ስኩል ነገራት ከየስተማቐረት ኣዲስ ኣበባ ትምነዮ። ኣብኡ ዘሎ ናይ ህይወት ቅለስ ግን ትፈልጦ። ፊልምታትና እንታይ ክኸውን ኣለዎ ማለት እዩ? እቲ ኣበር፣ እቲ ድኽመት፣ እቲ ናይ ህይወት ቅልስ ከርእየና ኣለዎ። ተረዲካ ኣሎ? ወይ ከዓ ከተስፈወና ኣለዎ። ከጸናንኣና ኣለዎ። ተረዲካ ኣሎ? መብዛሕትኡ ግዜ እንታይ ይመስለካ? እዚ ከዓ እውን ብንቅሓት ክረአ ዝግብኦ ጉዳይ እዩ። ብንቅሓት ክረአ እዩ። ብንቅሓት፣ ኣዝዩ ንቅሓት ክረአ። ቸድ ልኹፍ ዘርከበ ሰብ ፈልጠካ? ኣቲ ኤሉ ዓይነይ፣ ያ ከም ካቴድራለ መሕበሪ ነቑጣ እኮ እየ ነይረ። ንዓይ ዘይትኸውን ስራሕ መጺኣ ኣጥፊኣትኒ እምበር፣ ሰብ ክሕብር እኳ ካብ ድሙ ክልተ ኣንጎሎ ንየማን እኳ እዩ ዝበሃል ነይሩ። ኣይ። ኣታ በዓል ንስኹም ካበይ ኢኹም ትስርሑ ዘለኹም? ሶይራ ዓርከይ ንዓኻስ ካልእ እዩ ኮሪካ። ንኤሉ ሰበይተይ ምስ በልኩዋ እንዲኻ ገንፊልካ። ሸይፈካ እያ ተወዲ ከይትሕሱ። ትብጽሓኒ እንድያ ዝኹርዳ። ያ ኣነ ከማኹም ዓምያናት ርእየ ኣይፈልጥን እየ። ብፍቕሪ ትዕበይሉ ኣለኹም። ያ ንፍቕሪ ደኣ ከምዚ ናይ ሂንድያን ፊልም ጌርካ እምበር ትሕንቅቖ። ንስኹም ከዓ ተነፊሕኹምሉ ሞትኩም። እዋይ ማርያም ኣስመረይቲ ትርአ። እዋይ። ኣታ ቆልዓ ሕማም ኣለካ ድዩ? ሕጂ ንስኻ ፍቕሪ ሰብ እዩ ትፈልጦ። መን እዩ ከነፋቕር ኢና ኢልካ? ብጀካኹም ኩሉ ሰብ እዩ ዝፈልጥ። ንሕና ኣዒንትኹም ጠሚትና ኣንቢብናኩም ኢና። እስኹም ሰማይ ሰማይ ክትጥምቱ ኣዒንትኹም ስለ ዘይተጠማመትኩም እዩ እቲ ጸገም። ቅድም ሕቶ ይመልሰለይ። ፍቕሪ ሳበይ ኣበይ ትፈልጦ? እንታይ ከም ዝጥዕም ትፈልጦ? እውይ፣ ቤላ ሕቶ ረኺብክኒ። መጀመርታ ነታ ደፍቀርካያ ምስ ረኣኻያ ከምዚ ጥዑም ንፋስ ዝስምዓካ ዘሎ ኮይኑ ይስምዓካ። ከባቢኻ ብምሉኡ ጸጥ ይብል ብጽምዋ። ሽዑ ንበይንኻ ገለ ዓይነት ጥዑም ሙዚቃ ዘለዋ ደርፊ ትስምዓካ። እታ ኣፍቃሪትካ ድማ ድሙ 20 ዝረብሖ 20 ክንደይ? ቤንቲ ብቤንቲ 1000። ድሙ ፊልም ሕልሚ እዩ፣ ቁጽሪ ግን ክውንነት እዩ። ንስኺ ከኣ ክውንነትኪ ቁጽሪ እዩ ዛወደይ። ቁጽሪ ከይሓዝኪ ከኣ ሂንዲ ኪዲ፣ ማርስ ኪዲ፣ ፍቕሪ ዝበሃል የለን። ኮይ ዛወደይ? ሶይራ፣ ከምኡ ዘይግበር። ያብ ቅድሚ ዶና፣ ያ ሰኪተም እዮም ሓሪፍ ድብለኻ ደይ መዓረይ። እዋ፣ ኣነ ይኣምነ። ዋሕቲ ካሪና ካፑለይ። ኣቲ ብርሃን ገጻ ውሊዕ መወጻ ጸባ ረሃጻ። ኣቲ ካሪና ካፑለይ ኣለኺ ዲኺ? መጻኹ፣ መጻኹ፣ ጽንሕኒ፣ መጻኹ፣ ኣብኡ ጽንሕኒ፣ መጻኹ። ወለድኹም ፍለጡ። ኣብ ጭንቀት ኣይትግበሩና። ብኣከለጉዛይ ዶ፣ ሓማሴን ዶ፣ ሰራየ ዶ፣ ካብ ጋሽና፣ ደቂ ጋሽና፣ ደቂ ገለና፣ ደቂ ገለ። ኪድና እሞ እንታይ ኪድ እንታይ፣ ወዳኢትኩም ትምጻእ። ብዛዕባ ህዝብኻ ሕሰብ። ቀዳማይ ነገር ጋሽኩም ወላ ገለኹም፣ ገለኹም፣ ገለኹም። ብዛዕባ ህዝብኹም ከይሓሰብኩም ብዛዕባ ካልእ ሃገር ትሓስብ። ብዛዕባ ቤተሰብካ ዝመልኦ ዘይትሕግዝ፣ ብዛዕባ ኣከለጉዛይ ሓማሴን ሰራየ ክትዛረብ። ኣሕዋትና ዝመልኦ ኢሎም ጠምዮም ከለዉ ንዓባ ግደፉ። እዚ ከምዚ፣ ካብ ከምዚ ወዲ ከምዚ ውፅእ፣ ከምዚ፣ ካብ ከምዚ ወዲ ከምዚ ውፃእ። ካብ ከምዚ ወዲ ከምዚ ተሸክሽኩም ተረዳ። ሓደ ይባስ፣ ሓደ ምስ ሓደ ውልቃዊ ፀገም ዘለዎ ንስኹም ከ ካበይ ናበይ ትሸናኽርዎ ብሶሻል ሜድያ? ካበይ ናበይ ትወዙ? ካበይ ናበይ ትጥንቁሉ? ከመይ ዓይነት ጠንቆልቲ ህዝቡ? ሓደ ሰብ ናብሮ ዝገብር ዘሎ፣ እዋይ፣ እዚኦም ምስ ከምዚ እንዲዮም፣ ምስ ከምዚ እንዲዮም፣ ኣበይ ሪኢኻ ኢኹማ? እንታይ ጭብጢ ኣለካ? ወሊድዎ ካባኣ? ረይ፣ ንሱ ኸ፣ ተላ ሰብ ተላኢኹ እንዲ፣ ከምዚ እንዲ፣ በዚ እንዲ፣ በዚ ዶ፣ ከምዚ ዶ፣ ለዚ ዶ፣ ለዚ ዶ። እንታይ ዓይነት ለዘይቲ እዮም ኣታ? ካብዚ ዶ፣ ናብ፣ ትምሶ? ኣብርሽ ንኣብነት ሲ ኣዲስ ኣበባ 5 ዓመት ትቕመጥ። ኣዲስ ኣበባ 5 ዓመት ምስ ተቐመጥካ ንካናዳ ትኸይድ። ኣብ ካናዳ ምስ ኣተኻ ስራሕ ክትጅምር ትደሊ እሞ ትሽገር። ስለዚ እንታይ የጣዕሰካ? 5 ዓመት ኣብ ኣዲስ ኣበባ ኮፍ ኢለ ዓራት ከማሙቕ ከለኹስ እንታይ ኮይነ ላንጉጅ ዘይተማሃርኩ? ከምዚ ከምዚ ክገብር ከለኹስ እንታይ ኮይነ ከምዚ ዘይገበርኩ ትብል ዶ? ሽዑ ኣይመን መጽና ኣዲስ ኣበባ እንታይ ትብሎ? ኣታ ቆልዓ ቅድሚ እዛ ፕሮሰስካ ላንጉጅ ተማሃር፣ ሞያ ተማሃር፣ ግዜኻ ኣብ ቲክቶክ ምርኣይን ኣብ ከምዝን ከይተሕልፎ ኢልካ ትመኽሮ። ስለዚ ሓንቲ ጓል ከኣ እንተ ደኣ ተፋቲሓ ነታ ድሕሪኣ ደላ ጀነሬሽን ትመጽእ ዘላ ወለዶ ጓል እንታይ መልእኽቲ እያ ክትሓልፈላ ዘላ? እዋእ ሓዳር ሕዳር ናብራ ድዩ ይመስለኪ? ኣቲ ሰብኣይ እሞ ከኣ እዞም ናይ ሓበሻ ሰብኡት ምቅብጣር ኣይፈልጡ፣ ገለ ይፈልጡ፣ ገለ መለ ገለ ድያ ክትብል ዘለዋ? ዋላስ፣ እዛ ሓፍተይ ተረጋግኢ። ኣነ ንዓይ ዘጋግየኒ ነገር ስምዒት እዩ። ኣብዚ ዕድሜኻ። ንዓይ ዘጋግየኒ ነገር ዘይምጽንናዕ እዩ። ክጸናናዕ ግዜ እንዳሃለወኒ ከሎ ኣክንዲ ከምዚ ጓል። ንዓይ ዘጋግየኒ ነገር ቅድሚ ሓዳር ጥንሲ እዩ። ንዓይ ዘጋግየኒ ነገር ከምዚ እዩ። እንታይ ደኣ ኢላታ? እታ ጓል ኣብ ህይወታ እንታይ እያ ትሓስብ? መቸም ክትፍታሕ ትደሊ ጓል የላን። ኦኬ፣ ኣነ ንኸይፋታሕ ቅድሚ ሓዳር ክጠንስ የብለይን፣ ኣነ ንኸይፋታሕ ከምዚ ዓይነት ወዲ ክመርጽ ኣለኒ፣ ኣነ ንኸይፋታሕ ምስቲ ወዲ ምጽንናዕ ክወስድ ኣለኒ ኢላ እንታይ ክትገብር እያ? ኣብ መዓላኣ ከተውዕሎ እያ። ሓዳር ምሕዳር ምዃኑ እንድሕር እናተመኸረት መጽያ ግን ኣብ ሰብኣያ እውን ክብሪ ክህልዋን እዩ ጽባሕ ንግሆ። ተረዲእካኒ? ንዓ እንጀራ ሰንክተለይ ቡን ኣፍልሓለይ ትብል ጓል እውን ክትመጽእ ትኽእል እያ። ድሕሪ እዚ ፍትሕ ክመጽእ ምዃኑ ርዱእ እዩ። ዋላ ነቲ ከነልዕሎ ዝጸናሕና ኪዳን ዝበሃል ዓቢ ነገር ከማንሲ ከም ተራ ነገር ጌርናዮስ ነዚ ምስጢር እዩ ኣደን ሰበይትን ኢሉ ከዛረበና ከማን ዝመጸ ኣርእስትስ ኣፍኪስና ርኢናዮ ማለት እዩ መወዳእትኡ። ናይ ብሓቂ። ሓቂ ድየ? ትኽክል እዩ፣ ትኽክል እዩ ቶሚ ሓወይ። ሄሎ ሚልዮን፣ ከመይ ውዒልካ? እግዚኣብሔር ይመስገን። መን ክብል? ቴሌፎን ኣይመዝገብካዮን ዲኻ? ናይ ክንደይ ዕቡዳት ደቂ ኣንስትዮ ኢልና ኢና እሞ ክንምዝግብ? ናይተን ዝግደሳልካ ኸ? ዝግደሳለይ እንድየን እሞ በዚሐን። ኣነ ደሊና እየ። ደሊና፣ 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 ደሊና። ቁሩብ ኣዘክርኒ። ጓልዚ ሃብታም ነጋዳይ ተስፋይ ዶ ትኾኒ? ኣይኮንኩን። ኦ፣ እሞ እታ V8 መኪና ዘላታ ደሊና ኢኺ? እታ ሓደ መዓልቲ ዝተጋጨኻያ፣ ቴሌፎንካ ዝሃብካያ ጓል። ከምኡ ካብ ቀዳማይ ደዊላትልካ ዝነበረት ደሊና። ኣሃ፣ ዘኪረኪ፣ ደሊና። ፈኾስኮስኪ ደኣ ኣይበዝሐን? ክንደይ ትጋፍዕ ኢኻ ወደይ? ክብረት ሰብ የብልካን ድዩ? እንታይ እሞ ክሕግዘኪ? ተጋጭየ ቴሌፎነይ ዝሃብክዋ ደሊና። ድራር ጋብዘካ ደሊና። ከተድርኒ ዶ ዋላ ክትሰሃልኒ? ኣነ ጽቡቓት ዘይሰሃል፣ ጸጋመይቲ ገጸይ ትጸፍዓኒ የማነይቲ ኢድ። እንታይ ትብሊ ጓለይ? እሞ ኤርትራዊት ማዘር ቴሬዛ ኢኺ በልኒ። እወ፣ ዕላማይ ከም ማዘር ቴሬዛ ለዋህ ፍጥረት ምዃን። ጽቡቕ እምበር፣ መን ዝኸፍሎ ማለት እዩ? ተዘይብልካ ክኸፍሎ ይኽእል እየ። ሽግር ናይ ገንዘብ የብለይን። ኣነ እውን ኣምላኽ ይመስገን ናይ ገንዘብ ሽግር የብለይን። ጽቡቕ፣ እሞ ኣበይ ንራኸብ? ኣብ ዝቖጸርኩኺ፣ ጽባሕ ቴክስት ክገብረልኪ እየ። ስቱፒድ፣ ከመይ ዝበለ ስዲ እዩ ወደይ እዚ? ኪሮስ፣ ኣስፋ ኣዴኻ ኣላ፣ ሓፍትኻ ኣላ። መንግስተ ሰማይ ኣዋርሳ፣ ሓፍትኻ ሞይታ እያ ኣብዚ ቀረባ ግዜ ሰሚዐ እየ ኣነ። ንዓ መንግስተ ሰማይ ኣዋርሳ። ሓፍትኻን ኣዴኻን ጠቕሊለን ከይደን እየን ካብዚ። ዓድና ኢለን ዓደን ከይደን እየን። ሓቀን። እንታይ ገደሰካ ኪሮስ፣ ሕጂ ንኤርትራ ትሕለቐላ ኣለኻ? ሰኢልካ ሓደ ዓለቕቲ ደኣተዎ ብዕራይ ጥዑም ጉርሮኻን ግልምልኻን ሕጂ ኸኣ እሞ መሊስካ እንዲኻ ተወድኣኒ ደለኻ። ዝኾነ ኣብ ደገ ደሎ ራብዓይ ግንባር፣ ወላ እቶም ናቶም ከማን ንሓመዱ ዲኹም ንእዱግ ንሓመዱ ገለ ኩልኹም ክትፈልጥዎ። ኦፋራይ ኦፊርካ እተ በሊዕኻ ጽገብ ተኸዲንካ ሙቕ ጎይኻ ኺድ ሰዓት ይሃብካ። ማዕተብ ንኽሳድና ጣይታ ንኻብድና ሃይማኖትና ለይለውጠልና ወይለ ኦፊርኩም እተው በሊዕኹም ጽገቡ ተኸዲንኩም ሙቕ ጎይኹም ኪዱ ክንዲ ናይ ዕድመ ይሃብኩም። Peace out.